ተኸታተልተይ ከመይ ሰላም ክደሎ ተስፋ ገብር ከመይ ኣለኹም ብዛዕባ ጽምዶ ካልኣይ ክፋል እዚ ጽምዶ ክንብል ከለና ብሓባር ተሓጋጊዝካ ትሰርሖ ነገር ማለት እዩ ሞኒ እዚ ከዓ ካልኣይ ክፋል እዩ እንጀራ ካለ ሓዳስ ወይ ሓትናይ ሓዳስ እንድሕር ምፅና ለይ ኣነ ከዓ ፀብሒ ሰሪሕ ፀንሕና ኣብነት ሽዑ በሓንሳብ እሳብ እንጀራ ኣነ ከዓ ብፀብሒ ፀሚድና ኣለና ማለት እዩ በሓንሳብ ሕጂ እሲኢቱ ጽምዶ ምልፋን ማለት እዩ ብሕፅር ዝበለ እዚ ካልኣይ ክፋል ንቀደም በሉ ዋይ ጻዕዳ ሽጉርቲ እናሃልኩም በኣካላ ኣብ ማእከል ፀብሒ ሕጂ ብኸምኡ ዝኣክል ጽምዶ ማለት ሓቢርካ ምስራሕ ማለት እዩ ካልእ ትርጉም የብሉን እሞ ንጽምዶ ከዓ ንተሓጋገዝ ንፅመት ናይ ትግራይን ኤርትራን ጽምዶ ብሓባር ኣወል ሰዒደን ሓውና ብርሃነ ዩቱበር ናይ ትግራይን ተካይዶ ደሎ ንድግፎ ኢና ብኸምኡ ሓቢርና መረዳእታን ህዝቢ ኩላትካን ሰላም ዘምር ንሰላም ንገስግስ ማለት እዩ ንጎስጉስ ከዓ ክብለኩም ደስ ብለኒ ጽምዶ ካልኣይ ትኽፋል እዚኣ ትመስል ዝምቁር ዕላልዩ ሼርን ሳብስክራይብ የቐኒልና ኣብ ጽቡቕ መደና ጽመትኩም የቐኒልና ብሩኽ መዓልቲ እንጀራ ካለ ሓዳስን ፀብሐይን እንህልኩም ተጻሚዱ ብሓባር ኮይና ከዓ ክንበልዖ ኢና ማለት እዩ ጎረቤትካን እስኻን ጎረቤትካ እንጀራ ተምፅእ እስኻ ፀብሒ ሒዝካ ትኸይድ ብደቂ ኣንስትዮ ማለት እዩ ደቂ ተባዕትዮ እውን ከምኡ እጂ ጽምዶ ማለት ብሓባር ኮይንካ ኣብ ሓደ ምስራሕ ማለት እዩ ብሕፅር ዝበለ የቐኒልና እዚ ወዳሓንኩም ካልኣይ ክፋል ጽምዶ ሳልሳይ ክቕፅሎ እየ ተጸበዩኒ ማለት እዩ